ምዕራፍ 19 ሓጢያት ሶዶምን ጎሞራን እቶም ክልተ መላእኽቲ ድማ ምስ መሰየ ናብ ሶዶም መጹ። ሎጥ ኣብ ኣፍደገ ከተማ ሶዶም ተቐሚጡ ነበረ። ሎጥ ምስ ረኣዮም ድማ ክቕበሎም ተስአ። ብገጹ ፍጉም ኢሉ እውን ናብ ምድሪ ሰገደ። ሽዑ ኣቶም ጎይቶተይ ቤዛኻትኩም ናብ ገዛይ ናብ ገዛ ባርያኹም ኣግልሱ፣ ኣጋርኩም ድማ ተሓጸቡ፣ ሕደሩ እውን ጽባሕ አንጊሁኹም ተሲኡኹም ከዓ መንገድታትኩም ትኸዱ በሎም። ንሳቶም ግና ኣይፋልናን ኣብ ኣደባባይና እንሓድር ኢሎም መለስሉ። ንሱ ከዓ ግዲ በሎም እሞ ናብኦም ርሑ፣ ናብ ገዝኡ እውን ኣተዉ። ቅጫ ሰንኪቱ ድማ ማኣዲ ኣቕረበሎም፣ ንሳቶም እውን በልዑ። ገና ከይደቀሱ እንተለዉ ድማ ሰብ ከተማ ሶዶም ኣጓብዝን ዓበይትን ኩሉ እቲ ህዝቢ ካብ ኩሉ ከባቢ መጺኡ ነታ ገዛ ከበባ። ንሎጥ ጸዊዖም ከዓ እዞም ብለይቲ ናብ ገዛኻ ዝኣተዉ ሰባት ኣበይ ኣለዉ? ምእንቲ ክንራኸቦም ናባና ኣውፃእ እዮም በልዎ። ሎጥ ድማ ናብኣቶም ናብ ኣፍ ደገ ወፀ። ነቲ ማዕጾ ብድሕሪኡ ዓጺዩ ድማ ኣሕዋተይ ከምዙይ ዝበለ ክፉእ ኣይትግበሩ፣ እንሆ ብድንግልነአን ዘለዋ ክልተ ጓላት ኣለዋኒ፣ ንኣኣተን ከውፃልኩም ደስ ዝበለኩም ግበርወን። እዞም ሰባት እዚኣቶም ግና ኣብ ጽላል ንሕሰይ ኣትዮም እዮም እሞ ኣብኣቶም ክፉእ ኣይትግበሩ በሎም። ንሳቶም ግና ክላ ዝወርበል ስደተኛ ኮይኑ ዝመጽስ ዳኛ ኮይኑ ክፈርድ ይደለ ኣሎ፣ ካብኣቶም ንኣኻ ክነግድደልካ ኢና በልዎ። ንሎጥ ብሓይሊ ጎኒፆም ድማ ማዕጾ ክሰብሩ ቀረቡ። እቶም ኣብ ውሽጢ ዝነበሩ ኣጋይሽ ግና ኣእዳዎም ዘርጊሖም ንሎጥ ናብኣቶም ናብ ቤት ኣእተውዎ፣ ነቲ ማዕጾ እውን ኣፀውዎ። ሽዑ ነቶም ኣብ ኣፍ ደገ ዝነበሩ ሰባት ካብ ኣናእሽቱ ክሳብ ዓበይቲ ኣዒንቶም ኣዕወርዎም። ንሳቶም ከዓ ነቲ ኣፍ ደገ ክረኽብዎ ደኸሙ። እቶም ክልተ ሰባት ድማ ንሎጥ ኣብዙይ ብዘይዚኣቶም ካልእ ሰብ ዶለካ ሰብኣይ ጓልካን ኣወዳትካን ኣጓላትካን ኣብዛ ከተማ ዘሎ ናትካ ዝኾነ ኩሉን ካብዛ ቦታ እዚኣ ኣውፃ እዮም። ብዝሒ ሓጢኣቶም ኣብ ቅድሚ እግዚኣብሔር ስለ ዝበጽሐ እግዚኣብሔር ከዓ ነዛ ቦታ እዚኣ ክነጥፍኣ ሊኢኹና እዩ በልዎ። ሎጥ ድማ ወፂኡ ነቶም ነጓላት ክምርዓው ዝነበሩ ሕፁያት ደቁ እግዚኣብሔር ነዛ ከተማ ከጥፍኣ እዩ እሞ ተስኡ ካብዛ ቦታ እዚኣ እውን ውፁ በሎም። እቶም ሕፅዋት ኣጓላት ግና ናይ ዋዛ መሰሎም። ኣጋወጋሕታ ምስኮነ ድማ እቶም መላእኽቲ ንሎጥ እዛ ከተማ ክትጠፍእ እንተላ ከይትልከምስ ሰበይትኻን እዘን ኣብዚ ዘለዋ ክልተ ኣጓላትካን ሒዝካ ቀልጢፍካ ውፃእ እናበሉ ኣዳፍእዎ። ሎጥ ድማ ተደናጎየ። እግዚአብሔር ከምሕሮ ስለ ዝደለየ ግና እቶም ሰባት ኢዱን ኢድ ሰበይቱን ኢድ ክልቲአን ኣጓላቱን ሒዞም ኣውፅእዎ። ኣብ ወፃኢ እታ ከተማ ድማ ሓደግዎ። ናብ ወፃኢ ምስ ኣውፅእዎም እቲ ሓደ ነፍስኻ ኣድሕን፣ ንድሕሪት ገጽካ ግልጽ ኣይትበል፣ ኣብዚ ጎልጎል እዚ ደው ኣይትበል፣ ምእንቲ ከይትጠፍእ ናብቲ እምባ ኣቢልካ ህደም በሎ። ሎጥ ግና ኣይፈልካን ጎይታይ፣ እንሆ ባርያኻ ኣብ ቅድሜኻ ሞገስ ረኺበ ኣለኹ፣ ንነፍሰይ ብምድሓንካ ድማ ዓብዪ ምሕረት ገበርካለይ። ሕዚ ከዓ ናብቲ እምባ ክሃድም ኣይክእልን እየ፣ ጥፍኣት ከርክበኒ እዩ እሞ ክመውት እየ። ቤዛኻ እኒሃ እዛ ከተማ እዚኣ ናብኣ ሃዲምካ ንምምላጥ ቀረባ እያ፣ ንእሽተይካ እያ፣ እምበኣር ነፍሰይ ንምድሓን ናብኣ ክሃድም በሎ። ንሱ ከዓ ነዚ ልመናኻ እዚ ተቐቢለየ ኣለኹ፣ ነዛ እትዛረበላ ዘለኻ ከተማ እውን ኣየጥፋእን እየ፣ ኣብኣ እንተይበጻሕኻ ዝኾነ ነገር ክገብር ኣይክእልን እየ እሞ ቀልጢፍካ ናብኣ ህደም በሎ። ብዙይ ከዓ እታ ከተማ ዞዓር ተባሃለት። ሎጥ ናብ ዞዓር ምስ ኣተወ ኣብታ ምድሪ ፀሓይ በረቐት። ሽዑ እግዚኣብሔር ኣብ ልዕሊ ሶዶምን ጎመራን ካብ እግዚአብሔር ካብ ሰማይ ዲንን ሓውን ኣዝነመ። ነዘን ከተማታት እዚኣተን ንኹሉ ጎላጉልን ኣብተን ከተማታት ንዝነብሩ ኩሎም ህዝብን ኣብኡ ንዝነበረ በቑሊ ምድርን ገለባበጠ። ሰበይቲ ሎጥ ግና ክትርኢ ንድሕሪት ግልጽ በለት፣ ሓወልቲ ጨው ከዓ ኾነት። ንጽባሒቱ ድማ ኣብርሃም ናብታ ኣብ ቅድሚ እግዚአብሔር ደው ኢሉላ ዝነበረ ቦታ አንኪዩ ኸደ። ናብ ሶዶምን ጎመራን ናብ ኩሉ እቲ ጎላጉል ምድርን ኣማዕደወ። እንሆ ካብታ ሃገር ትኪ እቶን ዝመስል ትኪ እንትለዓል ረአየ። እግዚአብሔር ከዓ ነተን ኣብ ጎላጉል ዝነበራ ከተማታት ክግልብጠን እንተሎ ንኣብርሃም ዘከሮ። ንሎጥ ድማ ካብቲ ነተን ተቐሚጥዎን ዝነበረ ከተማታት ዝገልበጠን ጥፍኣት ኣድሓኖ። ሎጥ ከዓ ኣብ ዞዓር ምቕማጥ ስለ ዝፈርሕ ካብ ዞዓር ወፂኡ ንክልቲአን ኣዋልዱ ሒዙ ኣብቲ ጎቦታት ተቐመጠ። ንሱን ክልቲአን ኣዋልዱን ድማ ኣብ በዓቲ ተቐመጡ። እታ በኹሪ ከዓ ነታ ንእሽተይ ኣቦና ኣሪጉ እዩ፣ ኣብ ምድሪ ድማ ከም ልማዱ ኩሉ ምድሪ ዝምርዓወና ስብኣይ የለን፣ ንዒን ኣቦና ወይኒ ነስትዮ፣ ካብ ኣቦና ዘርኢ ምእንታን ክነትርፍ ምስኡ ንደቅስ በለታ። በታ ለይቲ እቲኣ ከዓ ነቦአን ወይኒ ኣስትያኦ፣ እታ በኹሪ ድማ ኣትያ ምስ ኣቦኣ ደቀሰት። ንሱ ግና ምድቃሳን ምትሳኣን ኣይፈለጠን።
ንጽባሐይቱ ድማ እታ በኽሪ ነታ ንእሽተይ እንሆት ማለይቲ ምስ ኣቦይ ደቂሰ በዛ ለይቲ እዚኣ ድማ ወይኒ ነስትዮ ካብ ኣቦና ዘርኢ ምእንታን ክነትርፍ ድማ ንስኺ ኣቲኺ ምስኡ ደቅሲ በለታ በታ ለይቲ እቲኣ እውን ነቦአን ወይኒ ኣስተያኦ እታ ንእሽተይ ከዓ ኸይዳ ምስኡ ደቀሰት ንሱ ግና ምድቃሳን ምትስኣን ኣይፈለጠን ክልቲአን ደቂ ሎጥ ከዓ ካብ ኣቦአን ጠነሳ እታ በኽሪ ወዲ ወለደት ሞዓብ ኢላ ድማ ሰመየቶ ንሱ ናይ እዞም ሞዓባውያን ኣቦ እዩ እታ ንእሽተይ እውን ወዲ ወለደት ወዲ ወገነይ እንትትብል ድማ ኣሞን ኢላ ሰመየቶ ንሱ ኸሳዕለሙ ናይዞም ኣሞናውያን ዝበሃሉ ኣቦ እዩ